ሰላም ሰባት ኩሉ ግዜ ብቃላት ጥራይ ኮነን ዝፍትኑና እንታይ ዳ ስውር ብዝኾነ ተግባራትን ብስቕታን እዮም ንመንነትና ዝዕቅኑ ለማዓንቲ ሰባት ንሕና ከይፈለጥና ብስውር ዝፍትኑና ትሽዓተ ተግባራት ክንርኢና ቀዳማይ ንዘይ ምኽባር እትህቦ ምላሽ ክብርኻ ክጎድል ከሎ ስቂልካ ትሓልፍ ሰብ ዲኻ ዋላስ ዶብካ ንምኽባር እትቃለስ ሰብ ኢኻ ንምርኣይ ካልኣይ ንእሽቶ ዶብ ምጥሓስ ጽባሕ ኣብ ልዕሊኻ ንዝገብርዎ ዝለዓለ ጥፍኣት መንገድ ክትከፍተሎም ዲኻ ዋላስ ኣይኮንካ ንምፍላጥ ብንእሽቶ ይጅምሩ ሳልሳይ ደንግዮም ይምልሱልካ ናቶም መልሲ ኣተሓሳሲብካ ተጨኒቕካ ንዖም ክትስዕቦም ዲኻ ዋላስ ርግዕ ኢልካ መልሶም ክትጽበ ንምርኣይ ራብዓይ ኣብ ማእኸል ዘረባ ምቁራጽ ሓሳብካ ንምግላጽ ትቃልስ ዲኻስ ዋላ ተሸማቒቕካ ስቕ ትብል ኢኻ ንምርኣይ ሓምሻይ ኣብ ቅድሚ ሰብ ዘይምስምማዕ ብፀቕጢ ክትሰዓር ዲኻ ዋላስ ኣብቲ ሓቂ ክትጸንዕ ኢኻ ንምርኣይ ሻድሻይ ንዓኻ ዝግባአካ ክብሪ ንኻልእ መሃብ እዚ ንዓይ ይግባአኒ ኢልካ ገይግኦም ክትእርም ዲኻ ዋላስ ስቕ ኢልካ ኢኻ ትሓልፍ ንምርኣይ ሻብዓይ ንዓወትካ ሸለል ምባል ካብኦም ንኣዳ ትጽበ ዲኻ ዋላስ ብርእሰ ተኣማንነት ትቕጽል ንምርኣይ ሻምናይ ሃንደበት ናይ ድምፂ ወይ ድማ ናይ ኣቀራርባ ለውጢ ስምዒቶም ክቀያየር ከሎ ትሽርሸር ዲኻ ወይ ድማ ሓቢሩ ናትካ ስምዒት እውን ክፈርስ ድዩ ወይ ድማ ኣይኮነን ዝብል ንምርኣይ ታሽዓይ ንእሽቶ ስምምዕ ምፍራስ ዝኾነ ስምምዕ ክጠልሙ ከለዉ ስጉምቲ ትወስድ ዲኻ ዋላስ ሸለሊልካ ኢኻ ትሓልፎ ንምርኣይ እዞም ትሽዓተ ነጥብታት ብብዝሒ ዘጋጥመኩም ኣየና እዩ ኣብ ኮሜንት ጸሓፉለይ ከይጠፍአኩም ድማ ፈለው ግበሩኒ